مصحف ምሳሌ ምዕራፍ 17 ካብ ፍቕዲ 1 ክሳብ ፍቕዲ 28 ካብ ሕሩድ ዝመልኦ ቤት ምስ ቆይቓስ ንቕጽቲ ቁራስ ምስ ህድኣት ትበልጽ ለባም ባርያ ንነውራም ውሉድ ይገዝኦ ኣብ ማእከል ኣሕዋት ድማ ርስቲ ይካፈል መምከኺ ንብሩር እቶን ከኣ ንወርቂ እዩ ንልቢ ዝፍትኖ ግና እግዚአብሔር እዩ እኩይ ሰብ ንበደለኛ ኸንፈር ጽን ይብሎ ሓሳዊ ድማ ነታ እኪይቲ መልሓስ ይሰምዓ ንድኻ ዘባጩ ንፈጣሪኡ ይጸርፍ ብጉድኣት ዝሕጎስ ከኣ ከይተቐጽዐ ኣይተርፍን ንኣረገውቲ እቶም ደቂ ደቆም ዘውዶም እዮም ንቖልዑ ከኣ ኣቦታቶም ክብረቶም እዮም ንዓሻስ ዓብይ ዘረባ ኣይመጠኑን ንመስፍን ደኣ ግዳ ሓሰውቲ ኸናፍር ከመይ ኢለን መማለጃ ነቲ እተቐበሎ ከም ክቡር ዑንቂ እዩ ኣብ ዝኸደ እንተኸደ ይሰልጦ ፍቕሪ ዝደሊ ንበደል ይኽውሎ ናብ ነገር ዝምለስ ግና ንእሙናት ፈተውቲ ይፈላልዮም ካብ ሚእቲ ግርፋት ንዓሻስ ተግሳጽ ንለባም ዓዕሚቑ ይኣትዎ እኩይ ሰብ ዕልወት ጥራይ ይደሊ ስለዚ ጨካን መልእኽተኛ ይሰድሉ ዓሻ ብዕሽነቱ ካብ ዝጓነፈካስ ኮራኹራ ዘሕደግዋ ድቢ ኽትጓነፈካ ይሓይሽ ኣብ ክንዲ ሰናይሲ እከይ ዝፈዲ መከራ ካብ ቤቱ ኣይርሕቕን ምጅማር ቆየቓ ከም ምኽፋት መገዲ ውሒዝ እዩ ስለዚ ናብ ምሕርቃም ስንኸይ በጽሐ ካብ ቆየቓ ርሓቕ እቲ ንዓማጺ ናጻ ዘውፅኦን ንጻድቕ ዚኹንኖን ክልቲኦም ኣብ እግዚአብሔር ፍንፉናት እዮም ዓሻስ ልቢ የብሉን እዩ እሞ ጥበብ ኪገዝእሲ እቲ ኣብ ኢዱ ዘሎ ዋጋ ንምንታይ ይጠቅም ፈታዊ ንኹሉ ጊዜ ፍቅር ሓው ድማ ንጸገማ ይውለድ ልቢ ዘይብሉ ሰብ ኣገን ይጠቅዕ ኣብ ቅድሚ ብጻዩ ኸኣ ይወሓስ ባእሲ ዝፈቱ ሓጢአት ይፈቱ ንደጊኡ ዘይንውሕ ምፍራስ ይደሊ ጠዋይ ልቢ ዘለዎ ሰናይ ኣይረክብን ወስላታ ዘልሳኑ ኸኣ ኣብ መከራ ይወድቕ ዓሻ ዝወለደ ብእኡ ይጉሂ ኣቦ ዓሻውን ከቶ ኣይሕጐስን ሕጉስ ልቢ ጽቡቕ መድኃኒት እዩ ስቡር መንፈስ ግና ንዕጽምቲ የንቅጾ ረሲእ መገዲ ፍትሒ ንምጥዋይ መማለጃ ካብ ሕቑፊ ይወስድ ለባም ሰብሲ ጥበብ ኣብ ቅድሚኡ ኣላ ኣዒንቲ ዓሻ ግና ክሳዕ ወሰን ምድሪ እየን ዓሻ ውሉድ ነብኡ ጓሂ እዩ ንወላዲቱ ኸኣ ምረት እዩ ንጻድቕ ምቕጻዕ ንኽቡራት ስለ ቅንዕናኦም ምውቃዕ ሰናይ ኣይኮነን እቲ ፍልጠት ዘለዎስ ቃላቱ ይቁጥብ ህዱእ መንፈስ ዘለዎ ለባም እዩ ዓሻ እኳ ስቕን ተበለስ ጥበበኛ መሲሉ ይርአ ከናፍሩ ዚዓጹ ኣእምሮኛ ይበሃል